ናይ ህይወትና ዓላማ ክንፈልጥ ክንፍትን ኣለና ወይ ድማ ናይ ህይወትና ዓላማ ታይ ምዃኑ ነገራት ናይ ምድማጽ ወይ ድማ ኣብ ጽምዋ ኾንኻ ነገራት ተዳምጽሉ መንገዲ ክትፈልጥ ይልግበአና ሞ እዚ ንብረራ ካብ ተጠቕሙሉ ሓደ ታዩ ኩልና ናብዛ ዓለም ትመጽእ ተለና ኩልና ብለይ ምንም ትርጉም ወይ ድማ ብለይ ምንም ምኽንያት ኣይተፈጠርናን ኢሉ ኩሉ ኣብዛ ዓለም ዘሎ ሰብ ሰራሕ ኮን ይኽእል ኩሉ ከም ሰብ ዝነብር ሰብ ነዛ ህይወት ብስርዓት መንባር ንኻልኦት ሰባት እውን ናይ ሓቦ ወይ ድማ ናይ ለውጢ ብርሃን ክኸውን ስለ ዝኽእል ናትካ ዕላማ እንታይ እዩ ንምንታይ ዕላማ ኢኻ ተፈጥርኻ ኢኻ ንባዕልኻ ብምሕታት ካብቲ ጸልማት ጉድጓድ ኣትፊኻ ዘለኻ ናብ ብርሃን ናብ ተስፋ ዘለዎ ህይወት ክትሰጋገር ከም ትኽእል እሞ ንባዕልኻ ናይኻ ዕላማ እንታይ እዩ ንምፍላጥ ነገራት ክኸብደካ ይኽእሉ እዮም እሞ ዝብሉ ንባዕልኻ ክትሓቶም ዝግብኡ ሕቶታት እውን ኣለዉ እዮም እስኻ ብዘይ ምንም ትርጉም ከምዘይ ተፈጥርካ ብምእማን ንዓኻ ልምጡን ሕቶታት ወይ ድማ ናተይ ትርጉም እንታይ እዩ ካልኦት ሰባት ዝተፈላለዩ ለውጢ ለምፅሎ እንታይ ብምዃኑ ኣነ ኸ ሰብ እንተኾይነ ኣብዛ ዓለም ኣብዛ ሃገር ኣብዛ ማሕበረሰብ እንታይ ሰርሒ ክሓልፍ ይኽእል እየ ብምባል ከምዚኦም ሕቶታት ብምፍጣር ናትካ ባህጊ ናትካ ድሌት እንታይ ምዃኑ ብምርዳእ ካብኡ ተበጊስካ ድማ ናይ ህይወትካ ዓላማ ክትሕንፅፅ ይልግበአካ እሞ ናይ ህይወት ዓላማ ዘይምፍላጥ ሕጉስ ለይኾነ ህይወት ንኽትመርሕ ናይ ህይወትካ ዓላማ ዘይምፍላጥ ጸልማት ዝበዝሖ ደስ ዝብል ወይ ድማ ሓጎስ ዝሓፀሮ ህይወት ክትመርሕ ከገደካ ማለት እዩ ሞ ቁጥር ሓደ ጥያቄ ናይ ቁጥር ሓደ ዕላማ ህይወትካ ምፍላጥ ክኾን ዝኽእል ማለት እዩ